ዘለላትና ንሳ አብስነት ማይ ዘሎ ዘመሪና ዘለና ስለዚ መቃየርቲ ዘይብልና አብድ አብሽግር ንብድክነትን ስለዘለና ንዚ ክፈትሕ ዝኽእል ግን ሃይቅ ዝኾነ ማይ ዘሎ ቦታ ኣለና መስኖ ንሱቲ ማይቲ ወፂኢልና ብመስኖ ክንጥቀም ዓፍራዕ ዝበሃል ቦታ ኣለና ኣብዚ እውን ትኩረት ገይርኩም ፀገም ናይዚ ድክነትን ናይዚ ህዝቢ እዚ ክትፈትሑልና ብዓብዪ ተስፋን እምነትን ለዋና ንቕርብ ንብል ማለት እዩ ካልኣይ ኣብዚ ተምሃሮ ኣለውና ካብ ሳልሳይ ማኖ ካብ ቀዳማይ ስጋብ ራብዓይ ክፍሊ ተምሃሮ ኣለውና ናይ ሰለስተ ዓዲ ተምሃሮ እዮም ኣብዚ ዘሎ ፀገም እውን እቲ ቤት ትምህርቲ ዝመሃርሉ ብጣዕሚ ኣብ ሽግርን ኣብ ሕማቕን ነገር ኮፍ መበሊ ጠረጴዛ ጣውላ እኳ ዘይብሉ እዩ እዚ እውን ርኢኹም ፀገም ናይቲ ቤት ትምህርቲ እውን ክትፈትሕልና ሰብ ሙሉእ እምነትን ተስፋን ኢና ማለት እዩ ስለዚ ዘለና ናይ ኣኽቡረት ምስጋና ልዑል ኮይኑ ልዑልን ልዑልን ኮይኑ ሕዚ እውን ዘለና ፀገም ንክትፈትሕና ሰብ ሙሉእ ተስፋን እምነትን ኮይንና ብዝከኣለና መጠን ምስጋናና እዚ ይመስል ኣብዚ ዘለና ሓሳብ ፈፂመ ኣለኹ ድዩ ኣለኹ ኩሉ ግዜ ዋሕዲ ማይ ከም ዘለና ኩሉ ከባቢና ይፈልጠና እዩ ሎም እኳ ቁቡብ ሻላት ቁቡብ መንግስትና ኢና እዚ ይረኺብና እምበር ሓሙሽተ ሰዓት ኢና ንክድ ነርና ማይ ቁሩብ ግን ሎም ሒሸና እንተዝከኣል ኮይኑ ግን ንመስኖ ዝኾን ቦታታት ኣለና ንመስኖ ዝኾን ኣለና ንመስኖ ዝኾን ማይ እውን ክፍሓረና ንደሊ ኢና ክፃዕረና ንደሊ ኢና እወ እምበር ንሕና ዋሕዲ ማይ ከም ዘለና ሙሉእ ጣብያና ሙሉእ ከባቢና ይፈልጠና እዩ እዚ እውን ሎም ኢና ረኺብና እዮም በር ብማይ ሽግር ነይሩና እዩ ዋላ ንገንዘብና ዋላ ንበዓልና ይ ግን ንደሊ እወ ማይ ክውስኸና ንደሊ ንገንዘብና እውን ንደሊ ንመስኖ ዝኾን ማይ እውን ክወፀልና ንደሊ Oggi è il 13 novembre, siamo alla fine del nostro viaggio e inauguriamo l'ultimo pozzo dedicato a Wendy. Il pozzo di Maiwalka è un pozzo che è stato riabilitato dopo quasi un anno, che era secco e quindi la gente era costretta a fare le solite ore di strada per recuperare acqua sporca. Quindi un grazie a Alessandro e Angela per queste loro donazioni, per questi pozzi che stanno aiutando moltissimo la gente di queste parti. Quindi oggi torniamo a casa con veramente con la gioia di tutte queste persone nel cuore e che non ci resta che restituire a chi ci ha consentito a tutti di bere acqua durante questo viaggio. Grazie.